واو قال عينت سنة طبابنا كو أنا بقى نعود راح أسمي عسى تزارب يمتصنن نديو جن كي تزارب كه عادي كون قالني إيش تي وس كبل لكم كميك عندكم دك الرين قاعد حان متصاهم نتشم خباخاتكم طفئ عند حريلكا بالطعم إخا تنافق بالطعم إخا تجودل بالطعم إخا تدكم سلزي ملأتي يسقميهم حايلي يسقميهم أي تطفئون دك الرين بلوتات نايب حقي بزخانة لما عالتي باقد دستي نتبتات يمت يزلخو إذا حيزا يزلخو نتبتات نإرتراويان نتقارو زمل كتمل أختي مشان لكم نخلو نزلخو نتات تنكفا بيلوسي بفلاي نإرتراويان نتقارون كا زمل كتمل أختيو سلسة نتبتات حيزا مت يزلخو حانتي بارلمانا إيطوبيا زنبرة مشان لكم ودبشاشا عنده بارلما أكيبو عشلاوي عندنا عشلاوي هتمتم الغوسان هالوسان زتحوصو مدرة خصمو عزقني بزعبو خزارب مالتيو كالا اي تغاني بزعبا اب وشتي اديس ابابا زقبر زلو اب لعلي تقارون اب لعلي ارتراويانن زقبر زلو بخمي بمن انتاي دبلك عنت بحيزلكم مت يلهو اتا سالسيت خاني هاغراو نقحات حجي ولاتهم تقارو خابزي ملختزي كتردون تخلو هاغراو نقحات سي أرباحي سنة حساب أرباحي قبل كله حجي هاجراو ربحة ويكاني هزواو ناي هزبها ربحة ناي هاجر كان ربحة سنة حساب هاجراو نقحات نتاي ويكا بفلاي أبزي زقني ويكا أبزي تيك توك زقات النجارات نعوقات تنكف كوبلية مالتي نحناسي أبزي تيك توك بهاجرنان بهزبنان وكيلنا متسينا زلناس انتاي بخمينا نتوجبرو نتربحة هزبنا نتربحة خبرتاتنا معك أبسي بخمينا نتوجبرو خان اشتيا مودعتا مالتيو قدمو كله جن بزي عقاط يمزقنا أب دارفور أب السودان العلاقة الشح سلامويان هزبي زقزفة عقاط أمخن رئوزقنا بطعمي زحزن بطعمي يخوننا كم قالن ستيتي كم إيرتراويت كم أفريقاويت بطعمي أبلع لي السودانويان إحواتنا زورد بطعمي يخوننا مالوتيو مخنياتو يحوات بفلاي تقارو إيرتراويان أنصار حبرتسبكم أنصار هاجركم متسلائي مس بعداوي وجينكم فتحت قبر دلهم مسيلكم نهزبهم أبشجر تودقوا كينات سلامة وهزبي زت كينات هاجري زعنو كينات هفتي يو زعنو حجي 00 اتي نقبره بعلنا ناب نبسنا يزم اللس مالتي سلازي حبرتسبنا بخمس نريو زلنا هلكيت اندحر وريدو هاجرنا اندحر عانيو انتاي ربحنا سلازي ابزي كتربمو زلكم اتوم تقارون إيرتراوين بين الله دانكيرا خوينات من الله دانكيرا خوينات دوقع لكم صقعت خونو مسارح تخونو لبونا ازي ناي السودان حدا ابنت كتحسبولون كتردولون يقبا سلازي ازي اخبل ددلي اب حزب السودان زورده خا بطعمي دحزن ازي هلكت زخا دقيري بي ود بشاشا عنده شلاو عندرا زقبر زلو ويزخفتو دلو معصو حدا ابنت يسي اب قرنا افريقيا خغبرو زدل زلو مچم كوينات اندحرت اوجالخا بزحات زي حقاويان نمصو بزحات سرقتي بزحات كترتي بزحات مشالكم ابي انا حق كتحطهم كمان زي تخيل والقسبات مصيوم ابلعلي سلاماو حزبي كمزيوم زوردو سلازي اب قرنا افريقيا اب خمسه عينت حمسا خغبر زخفتو دلو بايتا خاني تحطات خانزي ود بشاشا مسناتو بارلاما مالوتيو تحطت نسوم مالوتيو زي اني خبل ددلي نابتنا طبيك ملس ويلكم قعد حن مصاخم تم كتصبيكم تصنحو تسفا قبرنا اشتي عدل كتبوني نازي حيزو يدلخو نطبتات توسخ حساب كتقبروا لي كدغمنيه تنسلسته نطبي حانتي اب بود بشاشا ماسي عنده زخونه ويكا عشلاوي اتحساسبا زخونه كغبر زقني بارلاما اتا خلايت خاني اب ايثيوبيا زلو زيغاتات ايرتراويان خونو تغار خونو اب لعليهم زغبر زلو جهست زغبر زلو زورد دلو صقمات كاخ زاربيه مالتي اتا سالسيت خا هاغراو نقحات احنا كم ايرتراويان كم تغارو هاغراو نقحات نخبرتاتنا نهزبنا درب حسنا حسابسي بخمينا نعوتلو بخمينا نتقبرو ويلكم فتوات حواتي دبلاين زي انت داليكم لن كتصنحو
قرب طرح خز تحزوكم يه انتاي نابي قصي نخبل دليه مالوتيو بزقات زخا اب زقنيات زخا بطعمي زسحقنا مالوتيو مجمريا بادراي اتوم تلاختي تلايخوم كسمرو سلداي كالو نتيخ قبر وددليو اجندا كعوتلو سلازي كالو ففتينوم كا ابز زلو ايرتراوي تግራዋይ ስለ ህዝቡን ስለ ሃገሩን ዝምክት رم سلا زبلو توم لا أخت خاب على ومتصلو مالوتي خمس زرع أنا يقدم بيلنا بدراي ولا بدراي دي ولا بدراي ناي إرترا بوليتيكا وكيلو بعلو متيو أبزو تيك توك مكترينا يقنينا مالوتيو حجخا دينا مفتخا أبزو تيك توك ود مسرعنا خوين الله بزقات أمزي دسي زبل هزبي إرتران هزبي تقارون إذا عودو خينا تابزا تيك توك نوداينا نمثل زلنا يموتصلو بحدا سلازي سي بزح سقعت دلو نقرا يكون نزياتهم يمتي نايزاتهم بقعاتو تي زسمع زلو قلت أمتم مالوتي سلازي بطعمي زخا خابزو مابز زلنا تقارخون إرتراويان خون زحلف هايكونن سلازي سي اتي اب بوتونا مربوتو ندلو حزب تግራይን حزب ኤርትራንሲ ስጋት የብሉን በቃ አዚዮም ሲ ኢንሻአላህ ወጽለው በሓደ ቶም ድተረፉ ደይ ተቀልቆሉ ኻ ኣብ ታሕቲ ኮይኖም ዕዘቡና ከም ዘለው ሲ ተረዲእና ኣሎ ማለት ሕጂ እቲ ኩናት ሲ ምስ መሪሕነት ትግራይ ምስ መንግስቲ ኤርትራ ምስ ህዝቢ ኤርትራ ምስ ህዝቢ ትግራይ ደይ ኮነ ሲ ኣብዚ ቲክቶክ ኣብዚ ዲያስፖራ ዘለና ወይ ካቶም ብርሑቅ ነዚ ቲክቶክ ውና በአፍሪቃታት ኮይንኩም ወይ ኣብ ትግራይ ኮይንኩም ወላ ኣብ ኤርትራ ኮይንኩም تقلصوا زلهم سي تاكينات سي يمصلو توم ألم زي ترى يخاب تحت خويلهم تاب قبر له مالتي وبزقات عمزة مالتي أنا مرة يجري منه مالتي وما زيادة هذا حنيا زانا قرسي حجسي كني لخا باجا دبلية قال ملخا يموت خونه مالتي ويكاب تحت خوينهم سي كاتاتولو خم دلوس ردي مالوتي بزقات عمزسي ابز تيك توك دلخا تግራዋይን ኤርትራዋይን ስለ خبرتካ ስለ ረብሓ ህዝብካ ተቃለሲ ቃልስኻ በርትዕ የተድምዓ ኣለኻ ሞ ወስኸሉ ነዳድ ወስኸሉ ማሲ ሻድሻይ ማርሻ የቲኻ ምርጋጽ ይደሎ ማለትዩ ስለዚህ ابز تيك توك ድግበር ደሎ መኸተ በዝጋጥ አምዚ كحيل كم زلوا بقى يوزر إيه مالتيو سلازي سي بزح نقولو سينا دلنا مالتيو دكيري بلونا بتنتبي كأتو زربا خيب زحالكم تقدامي تنتبي ايقر مكان جوسي هو تمتع على زاغو قدايا ازياغ قدايا تمثل نابتنتبي كأتو تقداميتي ود بشاشا عنده ود بشاشا عشلاو عندرا دبلوماسي اكيبو ويكا بارلاما اكيبو خغبرو زقن بقى هاتو بطعم انديو زغرم انكايدو ني بوليتيكا عمق يلو زفلط سبسي ولا نتعذباي قرب عمق يلو لبونا غيرو زريو نغرات بطعم بقى دحفر مالوتي دس كم افريقاويان كاسي يحفرك بقى حدا مرحي تباهيلو افريقاو ناي هاجر ملوسي انتي عينت هلوسان لقوسان انتي عينت هاتو يزبل زلوسي بطعم يزغرم مالوتي بطعم دحفر ነገር بقى مجمريا اتي بارلاما زبحال بقى مشالكم مدر مركونيا بقى انጨብጫቢ مركونيا زتاكبو ويكا بمركونياتات تمريحو زخيد بارلاماسي سلاينيت ኢትዮጵያ ምድዛረቡ ደሎ بطعم يدغرمكم ትግራይን አምሐራን ዘይብላ ኢትዮጵያስ በየነይት ኢትዮጵያ ምድዛረቡ ዘለው ኢትዮጵያ በሰዓት እዚ አምንታይ ቅሉላ ዋላ ንቅሓት ሕብረተሰብ ኢትዮጵያ እንታይና ነርኢ ዘለና ኢትዮጵያ ተጋባሚዓስ ናይ ህላወ ጉዳያ ርግአት ዘይብላ ሃገር አምንታይ መጻያ ንኽትጉምጉሞ ደሰክፍ ኣብ ደሰክፍ ኩነታት ያዘላ ሪኢኹም ማይኹም ማዕርኽ እንደይ ንቅሓት ምድሮ ምርኮኛ ተኣኪቦም نحنتي مرختي ويك أنا حنت مركونيا قالن استيتي كم تقل زتبحالو سراوي تحيزوم سي بزعبا خالق ناي بيهرة سبب ناي كالق هاجرن ناي كالق قبطان من زعن و كزاربو سي بطعمي زحفر مالتيو اساتهم تماريخهم سي انتي عينت انكبكابية تغيرلهم انتي عينت حاجز تغيرلهم انتي عينت سبعو لبونا تغيرلهم بهوتهم قصيلهم
نخالقوت كمهرو تباهيلهم سي استيل سقاب حجب هيوتهم زلو ولو سدرኦም زالي زلو نحبرتسب كمهرو نحبرتسب ابنت كونو دصبيوم ነገር ናይ ነገር ድንቁርና ናይ ነገር በቃ እብዳንሲ ነተሓንቲ ሙርከኛ ከምኦም እሞ ኢትዮጵያዊት ክንሳ ከም እንስሳ ክትጥባሕ ዝረአየላ ኢትዮጵያሲ ነዚ ገዲፎምሲ ብዛዕባ እንታይ ክዛረቡ ከሎስ ኣነስ በጣም በቃ ሓዚኖሉን ህዝብ ኢትዮጵያ በጣም ያሳዝናል የኢትዮጵያ ህዝብ በጣም ያሳዝናል እሶም ዝገብርዎ ዘለው እንደራን ሽበራን ካ ቀንድ ግዳይ ዝኸውን ካ ቀንዲ ድፍደይ ካ ህዝብ ኢትዮጵያ ሲ ኣብ ዓመት ሲ ኤርትራ ምልእቲ ሲ ክውስኽ ክእል እዩ ኤርትራ ምልእቲ ክንክኸም ዘሎኸ ይርድኦሎ ድዩ ኣብዚ ሰዓት እዚ ኤርትራ ምልእቲ የጥፍእ ከም ዘሎኸ ይርድኦሎ ድዩ ሰብርእሲ ኮንኳን ትቆፅር እኮ ንቕሓት ኢኻ ትቆፅር እንታይ ዓይነት ትውልድ ኢኻ ትቆፅር ኣምፂኻ ኣብ ኣደባባይ እሞ ጅግንነት ተባሂሉ ኻስ ኣብ ማስ ሜድያ ኣብ ኢንስታግራም ኣብ ገለ ጌርካ በቃ ከምዚ ኢና ንገብር ንዜጋታትና ዋ አንቱም ሕዋት እዚ እኮ ብጣዕሚ ዘሕፍር ዘገርም ማለት እዩ ነዚ ክዕሪ ዘይከኣለ ፓርላማ ነዚ ኣብ ውሽጢ ኢትዮጵያ ኣጋጢሙ ዘሎ ቅልውላው ክዕሪ ዘይከኣለ ፓርላማስ ንኢትዮጵያ ወኪሉ ምዝራቡ ኣነ ማራ ይገሪምኒ ሕዋት بعلم إثيوبيان يملسوا له حدا خسمعكم يبزي دسودو دولي اسكو خسمعكم ترخيبيا سي حدا خسمعكم حوات تدنهار اوكي اسكي خسمعكم يا حدا اوكي رح نسكزي اخسمعكم ሊነግረን ይችላል የግብጽ ጋዜጦች በይፋ ያልተነገረ ግን ከውስጥ ምንጮቻቸው ጠቅሰው የገለጹት ነገር የግብጽ መንግስት የኤርትራን ሉዓላዊነት በተመለከተ አብሬ ሰለፋለሁ አለች ነገ አብይ አህመድ ሄዶ አሰብን ወራለው ሄዶ ቀይ ባህርን አስመልሳለሁ ብሎ ጦር ቢልክ የሚገጥመው ከኤርትራ ጦር ብቻ ሳይሆን አግዛለሁ ካለችው ከግብጽ ምናልባትም ሶስትዮሽ ግንኙነት ባለፈው አስመራ ተፈራረሙት ሶማሊያም አለች ስለዚህ ዝም ብሎ አንድ ሀገር ብቻ መንካት ሳይሆን ብዙ ሚነካካ ነገር እንዳለ እየተረዳን ያለ ነው አብይ አህመድ ነገሮችን አስቦ አስልቶ 2-3 ጊዜ ማንንም ሰው እንኳን አይደለም የመሪነት ወንበር ላይ ተቀመጠ እንደኔና እንዳንተ ተራሰው እንኳን አንድ ነገር ሲያደርግ 2-3 ነገሮችን አስቦ ነው የሚያደርገው አብይ አህመድ ለዛ የሚጨነቅ ሰው አይደለም እውነት በጣም እርግማን ነው ለኛ እንዲህ አይነት ሰው መሪነት ወንበር ላይ የተቀመጠበት ዘመን ምናልባት ፈጣሪም ተቆጥቶ ሊሆን ይችላል ሰከን ያለ እርምጃ መወሰድ ሲገባው ዝም ብሎ እንደ ጎረምሳ እንደ መንደር ጉልቤ በቃ ይዋጣልን ሀቀማለን በቃ ሲሞክሩን እናያለን አይነት በጣም አሳፋሪና አስነዋሪ እርምጃ ነው እየወሰደ ያለው በኢትዮጵያ የኤርትራ ኤምባሲ ስራ አስፈጻሚ አቶ ቢኒያም በርሄ አሁን ላይ የዓለም ስርዓት አንዱ ሀገር የሌላውን ሀገር ሉዓላዊነት በእኩልነት መርህ በማክበር ላይ ተመሰረተ ነው አንድ ሀገር ብዙ የቆዳ ስፋት ስላለው ወይም ደግሞ ብዙ የህዝብ ብዛት ስላለው የአንድን ሀገር ግዛት ወይም ሀብት የመጠየቅ መብት የለውም ይላል ብዙ ህዝብ ስላለኝ በአመት 3 ሚሊዮን ህዝብ ኢትዮጵያ ውስጥ ይወለዳል አንድ ኤርትራ ይወለዳል ብሎ ሲገልጽ በራሱ አነጋገሩ ጤናማም አይደለም ከዚህ አንፃር አብይ አህመድ ብዙ ነጥቦችን እየጣለ ነው ሶማሌላንድ ሄዶ ነጥብ ጣለ አንካራ ሄዶ ነጥብ ጣለ አሁን ኤርትራ ጋር ለዛም በኃይል በጉልበት ምን ይሆነ ነው ያለው እንዲህ አይነቱን እብደት ማን ነው የሚያስቆመው ብልጽግናዎቹ አያቆሙትም አብረው ያጨበጨቡ ነው ባንተ መጀን ይያሉ ነው ጣዖታቸውን ያመለኩት ነው ያሉት ታዲያ ማን ያስቆመው ነው ጥያቄው ለማንኛውም የፕሬዝዳንት ኢሳያስ የካይሮ ቆይታ አጠቃላይ ሁኔታውን እንዴት ታያለ ከአብይ አህመድ የሰሞኑ ትርክትና ዲስኩር ጋር አያይዘን
No, no, it's all every action is there is a reaction ይባላል አይደል? ኒውተን አይዛክ ኒውተን ዱዋል ሎጂክ ይሉታል። እና ለማንኛውም አክሽን ሪያክሽን ነው። እና አንተ በአደባባይ ወጥተህ በፓርላማ ፊት እንዲህ አደርጋለሁ ጠቀልልሃለሁ ምናምን ስትለው ያኛው ዝም ብሎ አይቀመጥም። በዓለም እንትን ቋንቋ አንተ ጎረቤትህ ትልቅ በቆዳ ስፋት በምንትነው ሰው ጠቀልልሃለሁ እውጣለሁ ሰለቅጣለሁ ሲልህ አማራጮችን ትፈልጋለህ። አይ ቲንክ በኤርትራ መንግስት በኩል እየተወሰደ ያለው ነገር ሎጂካል ነው። በቃ ያለው አማራጭ ኦኬ በተቻለ መጠን ዝግጅት ማድረግ፣ ከዛ ደግሞ አላያንስ ትብብር መፍጠር ማለት ነው። አሁን አይ ቲንክ የተወሰነ የግብፅ እንትን እያየው ነበር እና አንደኛው እንትን ልክ እንደ ኔቶ አይነት ማለት ነው ኤርትራን የነካ እኔን ነካ የሚል ቃል ኪዳን የጦር ቃል ኪዳን ስምምነት አይነት ነገር እንትን እያለ ያለው እና ይሄ ለኢትዮጵያ የበለጠ አደጋ ነው። ግብፅን በሶማሌ በኩል ው በዛ ሶማሌላንድ ጋር በፈጠረው ችግር በሶማሌ በኩል ው ኢትዮጵያ ድንበር ጋር አምጥቶ የግብፅን ሰራዊት አስገባው። አሁን ደግሞ ግብፅ ከኤርትራ መንግስት ጋር ውል ከተፈራረመም ይችላል። የኤርትራ መንግስት በዓለም አቀፍ ሕግ መብት አለ። የግብፅ መንግስት ጋር የጦር ስምምነት ውል ከፈረመና የግብፅ ጦር ኤርትራ ውስጥ እንዲሰፍር ፈቃደኛ ከሆነ መብት አለ። ስለዚህ የግብፅ ጦር ኢትዮጵያ ጋር መጣ ማለት ነው። ስለዚህ ኢትዮጵያና ግብፅ በአባይ የተነሳ ላይዋጉ ይችላሉ። ምክንያቱም በኢትዮጵያና በግብፅ መካከል ይህን ያህል የቆደ እንትን ርቀት አለ በመካከላቸው የሚባለው ነገር ተረት ይሆናል ማለት ነው። ይሄ የሆነው ቅድም ያልኩ ነው ዲፕሎማቲክ ኢንሰርክልመንት ወይም ደግሞ ጂኦፖለቲካል ኢንሰርክልመንት የሚባለው ነገር ውስጥ ነው የቀጠሉ። አብይ አህመድ እኮ ነገርኩ እኮ የማሰብ ብቃቱ በጣም በጣም አነስተኛ ነው። አይደለም እንዲህ አይነት ነገር ፕሮጀክት ቀርቶ አንድ ጓደኛ ጽፎ ያየሁት ነው። እንኳን ወደ አሰበ ተፈሪ እንኳን ልውሰድ ቢለኝ አላምነውም ነው። እውነት እኮ ነው። እንኳን አሰበ ተፈሪ ይቻታል። በጣም የምትገርም አባባል ናት። እንኳን አሰበ ተፈሪ አብሬው አልሄድም ማለት አብሬው አልሄድም አንድ አሳፍ ነው። እና ትረስት ያስፈልጋል እኮ አንተ እኮ ለሀገርህ ለመሞት ምናምን በመሪ ማመን ያስፈልጋል። ይህንን እንዴት አድርገን ነው መጣ? በቃ የለም ኢትዮጵያ በነገራችን ላይ እንትኑ ችግሩ በጣም አስቸጋሪነቱ ኢትዮጵያ ሁሉ ነገር የሚወሰነው ሁሉ ነገር የሚፈጨው የሚደቀው የሚበስለው እንትን የሚባለው በአንድ ሰው ፍላጎትና በአንድ ሰው ስሜት። ብልጽግናዎች የምትላቸው ዝም ብሎ መንጋዎች ስብስቦች ናቸው። የአብይ አህመድን የፊት ገጽታ አይተው የሚናገሩ የሚያጨበጭቡ እንትን የሚሉ ናቸው። እንዲያውም አሁን ዛሬ ገብተዋል አሉ ለስልጠና ካድሬዎቹ እና ፈተና አለ ተብለው የአብይ አህመድን መጽሐፍ እያጠኑ ነው። የሚገርም ነገር እኮ ማለት በ60ዎቹና በ70ዎቹ የነበሩ አምባገነኖች ያደርጉት የነበረውን ነገር ነው አሁን ኢትዮጵያ ውስጥ እየሆነ ያለ። በዛን ጊዜ እነ ጋዳፊ እነ ምናምን መጽሐፍ ይጽፉና ያ መጽሐፍ የሀገር መመሪያ ነው። በቃ የሀገር ማነው እኚህ ታላቅ መሪ ለሀገራችን ያበረከቱት ነው ተብሎ ያ መጽሐፍ እንደ መጽሐፍ ቅዱስ እንደ ቁርአን እንዲነበብ ይደረግ ነው። አብይ አህመድም አሁን ይሄንን ምንም የማይረባ መጽሐፍ ያለፈው ጊዜ አውርተናል። ምናልባት ይሄ ስርዓት ባይኖር እነዚህ መጽሐፎች የሱቅ መጠቅለያነት ለሾፕ ባለሱቅ መጠቅለያነት ለስኳር መጠቅለያነት ካልሆነ በስተቀር ለሌላ ለመነበብ እንኳን የማይበቁ መጽሐፎች የሀገር ካድሬ በመንግስት ወጪ ሀገር ሀብት ካድሬ አበል ተከፍሎት ሆቴል ተይዞለት ምግብ እየበላ ካድሬ ካልበላ ታውቃለህ እንደማይሰራ ምግብ እየበላ እየጠጣ በሀገር ሀብት ማለት ነው። የዚህን ሰውዬ መጽሐፍ አነብንቦ አሁን መጨረሻ ላይ ፈተና ይፈተናል ተብሏል። እና ብልጽግና ይህም በተመለከተ ከብልጽግና ፓርቲ የተላለፈውን አንድ ደብዳቤ ነው ለእኛም ደርሶን በማህበራዊ ሚዲያችን ላይ አጋርተነዋል። ማስታወሻ ይላል ለብልጽግና ፓርቲ ምክትል ፕሬዚዳንትና ዋና ጽህፈት ቤት ኃላፊ፣ ለክልል ከተማ አስተዳደር ብልጽግና ፓርቲ ቅርንጫፍ ጽህፈት ቤት ኃላፊዎች እንግዲህ ለመላ ብልጽግና መዋቅር ነው የተላለፈው። በ17/02/2018 ጉዳዩ ማጣቀሻ መጽሐፍትን ይዛችሁ እንድትመጡ ስለማሳወቅ ይላል። ከፊታችን ረቡዕ ጥቅምት 19/2018 ጀምሮ ለሚኖረው የ2018 የከፍተኛ አመራሮች ስልጠና ወቅት ለስልጠናው ማጣቀሻነት እንዲረዳ 4ቱን የመደመር መጽሐፍት ማለትም የመደመር መንገድ፣ የመደመር ትውልድና የመደመር መንግስት ሰልጣኞች ይዘው እንዲመጡ እንድታሳውቁ ከወዲሁ እናሳስባለን ይላል። ይሄ ከብልጽግና ዋናው ጽህፈት ቤት ነው። ሌላ ነገር የለም። አብይን ይዛችሁኑ ነው። አብይን ይዛችሁኑ። አብይ ነው መወያያችን ነው። በጣም ያሳፍራል። ኢትዮጵያ
ካለፉት ዘመናት ሁሉ ዝቅታ ላይ ወርዳ የአንድ ግለሰብ የአይምሮ ጭማቂ የሚመራት የሚያስተዳድራት መሆኗ ያሳፍራል። ይህንን ለመግለጽ ያለው ትክክል ያልከው ነገር አብይና አብይ ብቻ ነው። ብልጽግና አልፋና ኦሜጋው አብይ ነው። የካይሮ ገለ ሀብቲ ኢትዮጵያውያን ምሁራት ወይ ኢትዮጵያውያን ናይ ፖለቲካ ተንተንቲ ተሰሚዕዎም ዘሎ ስግኣት ኣብ ልዕሊ ኢትዮጵያ በቃ ዕድለኛታት ኣይኮናን በቃ ኢሉ በቃ ብጣዕሚ ድሕዝን ሓደ እዩ። ሓንቲ ካልኣይት ከዓ ሕፅር ዝበለት ከስማዓኩም እየ አሁን ጠቅላይ ሚኒስትር አብይ ባሰቡበት መንገድ ተይዶ የኢትዮጵያ ሕዝብ የባህር በር አግኝቶ ተጠቃሚ ከሆነ በማግስቱ እኔ ከፖለቲካ ለቃለሁ። የፖለቲካ ደንቆሮ ነኝ ማለት ነው። አይገባኝም ማለት ነው። ደደብ ነኝ ማለት ነው። ተንታን ፖለቲካ ናይ ኢትዮጵያ ልደቱ አያለው እድላችንን የሚያረቅ ነው፣ የሚያወሳስብ ነው። ከዚህ በኋላ በጎረቤት አካባቢ ያሉ ሀገሮች ሁሉ ኢትዮጵያን በስጋት ነው የሚያዩት፣ በፍርሃት ነው የሚያዩት። 130 ሚሊዮን ህዝብ ነው ያለኝ ብለህ ከ2 ሚሊዮን ከ3 ሚሊዮን ህዝብ ጋር ራስን በጉልበት ማነጻጸር ከጀመርክ በኋላ ማንም ጎረቤት ሀገር በስጋት ነው የሚያዩ፣ በፍርሃት ነው የሚያዩ። ከነዚህ ሀገሮች ጋር ነገ በሰላማዊ መንገድ በጥቅም ልውውጥ በዲፕሎማሲ የባህር በር ጥያቄያችንን ለማሳካት የምናደርገው ጥረት ሁሉ ችግር ውስጥ ነው የሚወድቀው፣ የማይቻል ነው የሚሆነው። ስለዚህ ለኢትዮጵያ የባህር በር ማስገኘት የሚፈልግ መሪ በዚህ ወቅት አገሪቱ በጦርነት እየታመሰች በጦርነት በኃይል የባህር በር አመጣለሁ ብሎ አይፎክርም። ይሄ የኢትዮጵያ የባህር በር እንዳታገኝ የሚፈልግ መሪ አመለካከት ነው፣ አካሄድ። አሁን ጠቅላይ ሚኒስትር አብይ ባሰቡበት አንድ ነገር በዚህ አጋጣሚ በድፍረት ልናገር፣ በህዝብ ፊት የባህር በር ጥያቄ በእኔ ደረጃ ኢትዮጵያ ውስጥ ያነሳው ሰው የለም፣ የጻፈበት የተናገረበት የለም። ቅድም ንግግሩን አቅርበዋል። ከ20 ዓመት በፊት ነው እሱን የተናገርኩት። በእርግጠኝነት ግን አንድ ነገር ልናገር፣ በሶሻል ሳይንስ እርግጠኛ መሆን አይቻልም። በአንዳንድ ጉዳዮች ላይ ግን እርግጠኛ ነኝ። አሁን ጠቅላይ ሚኒስትር አብይ ባሰቡበት መንገድ ተይዶ የኢትዮጵያ ሕዝብ የባህር በር አግኝቶ ተጠቃሚ ከሆነ በማግስቱ እኔ ከፖለቲካ ለቃለሁ። የፖለቲካ ደንቆሮ ነኝ ማለት ነው። አይገባኝም ማለት ነው። ደደብ ነኝ ማለት ነው። ይሄ ጉዳይ እንዳውም የባህር በር የማግኘት እድላችንን የሚያረቅ ነው፣ የሚያወሳስብ ነው። ከዚህ በኋላ በጎረቤት አካባቢ ያሉ ሀገሮች ሁሉ ኢትዮጵያን በስጋት ነው የሚያዩት፣ በፍርሃት ነው የሚያዩት። 130 ሚሊዮን ህዝብ ነው ያለኝ ብለህ ከ2 ሚሊዮን ከ3 ሚሊዮን ህዝብ ጋር ራስን በጉልበት ማነጻጸር ከጀመርክ በኋላ ማንም ጎረቤት ሀገር በስጋት ነው የሚያዩ፣ በፍርሃት ነው የሚያዩ። ከነዚህ ሀገሮች ጋር ነገ በሰላማዊ መንገድ በጥቅም ልውውጥ በዲፕሎማሲ የባህር በር ጥያቄያችንን ለማሳካት የምናደርገው ጥረት ሁሉ ችግር ውስጥ ነው የሚወድቀው፣ የማይቻል ነው የሚሆነው። ስለዚህ ለኢትዮጵያ የባህር በር ማስገኘት የሚፈልግ መሪ በዚህ ወቅት አገሪቱ በጦርነት እየታመሰች በጦርነት በኃይል የባህር በር አመጣለሁ ብሎ አይፎክርም። ይሄ የኢትዮጵያ የባህር በር እንዳታገኝ የሚፈልግ መሪ አመለካከት ነው፣ አካሄድ። ስለዚህ ለዚህ ነው እሳቸው አጀንዳ የባህር በር አጀንዳ አይደለም። አንድ ነገር በዚህ ናይ ብሓቂ እዚ ሕጂ ቶም ዓበይቲ ናይ ፖለቲካ ተንተንቲ ዓበይቲ ምሁራት ናይ ኢትዮጵያ ዝብልዎ ዘለዉ ዘረባ ገለ ካብኡታት እዩ። እንታይ ክብለና ፀኒሑ ሕጂ እዚ ከም ፖለቲከኛ እዚ ዝገብሮ ዘሎ ሲ ንረብሓ ኢትዮጵያ ዘይኮነ ሲ ንጥፍኣት ኢትዮጵያ እዩ። እዚ ዝከዶ ዘሎ መንገዲ ሲ ንዓና ደርብሓና ኣይኮነን ከም ኢትዮጵያውያን እኳ ደኣ ሲ ድኾነ ምስ ጎረባብትና ሰላማዊ መንገዲ ከይንገብር ሓባራዊ ዕብየት ንከይንዓቢ ተጠቀምቲ ከይንኸውን ከማን ሲ ደፅላኣና በቃ ኣብ ልዕልና እምነት ሲኢኖም ሲ ንዓናስ ብዓይኒ ተጠንቀቕ ጥራሕ ክርኢና ሓደ ነገር እንድሕር ሰጊኢልካ ወይ እንድሕር ፈሪሒካ ወይ ከዓ እንድሕር ተፈራርሖ ኣለኻ ኣነ ሓያል እየ ኣነ ዓብየ ኣነ ብዙሕ ኢልካ እንታይ ድሓስብ ፀላኢኻ ክፈርሕ ድዩ ኣይኮነን ብኸመይ ክብትነካ ወይ ብኸመይ ክምክተካ እዩ ዝሓስብ ማለት እዩ። እሞ ከዓ ኣብዚ ሰዓት እዚ ኢትዮጵያ ንባዕላሲ ኣብ ቅልውላው ዘላትሉ ግዜ ብዛዕባ የነይቲ ኢትዮጵያ እዩ ዝዛረብ ዘሎ። እዚስ ብጣዕሚ በቃሲ ንህዝቢ ኢትዮጵያ ንመፃኢ ረብሓ ደይኮነሲ ንመፃኢ ዕንወት እዩ ዘኽይድ ሓሳብ እዩ ደምፅእ ዘሎ እዩ ዝብል ዘሎ ማለት እዩ ልደቱ ማለት እዩ።
ስለዚህ እንታይ ሓወና ኣብዚኣት ተመስገን ጽሒፍካ ይጽናሕኻ ባሕር ተጠቃሚ ክትከውን እኮ ግድን ኣይኮነን ህልቂት ናይ ህዝብኻ ክትምነ ግድን ኣይኮነን ደማዊ ኩናት ክትከፍት በአገባብ ብስምምዕ አንኳ ያብ ጎረቤትካ ደሎ ባሕርሲ ኣብ ርሑቕ ዘሎ ባሕር ክትጥቀም ከማንሲ በአገባብ ብስምምዕ እኮ ንኽልቴኻ ብዘርብሕ ህዝብኻ ዓቂብካ ንመንእሰያትካ ክንደኣኪብካ ንኹይናት ንዕኡ ጡብ ሓንቲ ኢትዮጵያዊት ቁረፁ ንሓንቲ ኢትዮጵያዊት ከም በጊዕ ጡብሑ እዚ ደይኮነ ዝበሃል ተማሃሩ ንቑሑ ኢልካ አንቂሕኻ ሃገሮም ከልምዑ ሃገሮም ክሃንፁ እቲ ደሎ ኣብ ጥቓኻ ከኣኒ ናይ ቀረባ ተጠቃሚ ናይ ቀረባ ተረባሒ ኮይንካ ሃገርካ ክትዕቢ ነታ ናይ ቅልውላው ህልቂት ኮይና ደላ ኢትዮጵያ ሰላም ንኸተስፍን እዩ ድጽዕር ሓደ መራሒ ማለት እኮ ስለ ህዝቡን ስለ መንእሰያቱን ስለ መጻኢን ዝሓስብ እምበር ስለ ውልቁ እምባገነን ሓሲቡ መጽሓፈይ ረኣይዎ ኣነ ደልኩኹም ግበሩ ከም ዝድበልኩኹም ግበሩ ወኣበይ ኣሎ እቲ ህዝቢ ኢትዮጵያ እንታይ ይገብር ኣሎ ነንሕድሕዱ ባላ ኣሎ ከም ቆርበት ግትርዎ ኣለው ፍጡር ወዲ ኣዳም እዚኣ እኳያ እዛ ኢትዮጵያ ዘላ ነዚኣ ከመይ ገይራ ኣረጋጊኣ ከመይ ገይረ ንቑሕ ሕብረተሰብ የፍርየላ ከመይ ገይረ ሰላም ይፈጥረላ ኢኻ ክትብል ዘለካ እሞ ከኣኒ ትሪእዎ ኣለኹም ጽምዶ ሰላም ተኸፊቱ ሰላም እንዳተዘመረ ንሰላም ንግበር ንሰላም ንጻር እንዳተባሃለ ንሰላም ዋጋ ንኽፈል እንዳተባሃለ ማለት እዩ ንዕኡ ተሓሲምካሲ ኣበየናይ እሳተ ጎመራ ኣበየናይ ዳንኬራ ናይ ህልቂት እየ ዝብገስ ኢልካ ክትሓስብ ከም መራሒ ብጣዕሚ ንህዝቢ ኢትዮጵያ ናይ ብሓቂ ዓብ ስጋኣት እዩ ከም ኤርትራዊት ከም ኣፍሪቃዊት ካ ብጣዕሚ ድሕዝን ማለት እዩ ብጣዕሚ ድሕዝን ማለት እዩ ኢትዮጵያውያን ንኽንሶም እዮም እሳቶም ተማሪኾም እስቲል ስጋብ ሕጂ ፓርላማ መሪሖም እንዳኸዱ ነታ ሓንቲ ዕሸል ዝተማረኸት ግን እንታይ ክገብሩ ዋሪእና እዚ ዝግበረላ እዚ ዝፍጸመላ ኢትዮጵያ እያ እኳ ናይ ሓንቲ ጓል ኣንስተይቲ ኣካል ብኻራ ከምጤል ድጉዘየላ ድጥባሓላ ኢትዮጵያ ኮይና ንርኢ ዘለና ኣብዚ ኢትዮጵያ እዚ ንኣምሓራ ትጭፍጭፍ ኢትዮጵያ ኮይና ንርኢ ዘለና ንትግራይ ትጭፍጭፍ ኢትዮጵያ ኮይና ንርኢ ዘለና እዚኣ እኳ እዚኣ ኢትዮጵያ ስለዚ ንሕና ኣነ እንታይ ክብለኩም ድደሊ ንሕና ከም ኤርትራውያን እዚ ዝገብሮ ዘሎ ዕንደራ ብዓለማዊ ኹን ማለሲ ብምድራዊ ሕጊ ኹን ብሕልና ስነ ኣእምሮ ዘለዎ ፍጡር ወዲ ኣዳም ኹን ወላ ሓንቲ ክኹነን ዘለዎ ነገሪ ማለት እዩ ወላ ሓንቲ ድጋፍ ዘየሎ ነገሪ ማለት እዩ በይኑ ዝዕንድር ዘሎ ማለት እዩ ነቲ ኩናት ተማህሊሉ ክኸፍቶሲ በይኑ ዝዕንድረሉ ዘሎ ግዜ እዩ ማለት እዩ ኣብዚ ግዜ እዚ ዘሎ ማለት እዩ ኣብ ቅልውላው ዘሎ ንባዕሉ እቲ ፓርላማ ምስ ወዲ በሻሻ ዕንዱ ንባዕሉ ኣብ ቅልውላው ዘሎ እቲ ድደልዮ ዝነበረ እቲ ከጥፍኦ ዝነበረ ህልቂት ከማንሲ ኣሳልጦ ኣይረኸበሉን ኣሎ ብዚ ሰዓት እዚ ማለት እዩ ስለምንታይ ዳ ደይገብሮ ካብዚ ፍክር እኮ ክንደይ ገይሩ ከዋፆ ስለ ዘይክእል ኣብ ካልእ መዋጥር ንባዕሎም እቶም ፓርላማ ከኣትዉ ስለ ዝኽእሉ እንህለዉ ናይ ኩናት ወይ ናይ ጥፍኣት ደበና ኣብ ልዕሊ ህዝቢ ኢትዮጵያ የንጸላልው ኣለዉ እዚ በዚ ኣጋጣሚ እዚ ኢትዮጵያውያን እግዚኣብሔር ይርዳእኹም ድሕዝን ብጣዕሚ ከምኡ ኢልዋ እዚ ጋዜጠኛ ዝምሁር ብጣዕሚ ተሰሚዓትኒ ኣነ ከማን ከምኡ ክብል ከሎስ ከም ሰብሲ መራ ሓዚነ በቃ ሓደ ኢትዮጵያዊ ብዛዕባ ናቱ መንግስቲ ብዛዕባ ኣብ ልዕሊ ሃገሩ ዘንጸላልዎ ዘሎ የካይሮ ቆይታ ብዙ ነገር ሊነግረን ይችላል። የግብጽ ጋዜጦች በይፋ ያልተነገረ ግን ከውስጥ ምንጮቻቸው ጠቅሰው የገለጹት ነገር የግብጽ መንግስት የኤርትራን ሉዓላዊነት በተመለከተ አብሬ ሰለፋለሁ አለች። ነገ አብይ አህመድ ሄዶ አሰብን ወራለው ሄዶ ቀይ ባህርን አስመልሳለሁ ብሎ ጦር ቢልክ የሚገጥመው ከኤርትራ ጦር ብቻ ሳይሆን አግዛለሁ ካለችው ከግብጽ ምናልባትም ሶስትዮሽ ግንኙነት ባለፈው አስመራ ተፈራረሙት ሶማሊያም አለች። ስለዚህ ዝም ብሎ አንድ ሀገር ብቻ መንካት ሳይሆን ብዙ የሚነካካ ነገር እንዳለ እየተረዳን ያለ ነው። አብይ አህመድ ነገሮችን አስቦ አስልቶ 2-3 ጊዜ
ማንም ሰው እንኳን አይደለም የመሪነት ወንበር ላይ ተቀመጠ እንደኔና እንዳንተ ተራ ሰው እንኳን አንድ ነገር ሲያደርግ 2-3 ነገሮችን አስቦ ነው የሚያደርገው። አብይ አህመድ ለዛ የሚጨነቅ ሰው አይደለም። እውነት በጣም እርግማን ነው ለኛ እንዲህ አይነት ሰውን መሪነት ወንበር ላይ የተቀመጠበት ዘመን። ምናልባት ፈጣሪም ተቆጥቶ ሊሆን ይችላል። بتعمي مرجمي نعنان إثيوبيان أبز زبان إذا خمسة عينة مرحي كابت زنبرس زجدة زخفة كحسب زي كل كتحسس كحسب زي كل ولا كم مرحي ده يكونسي ولا خمولك أسبسي كحسب زي كل أنا خمزي لك ندر كله أنا خمزي لك فكر كله أنا خمزي لك بقص كله قصي انتي كجات مني يلو حسب زي كل مرحي بمهلا وناس بتعمي مرجمي بقى يلو بقى مرجمي نعنان إثيوبيان يلو بقى بتعمي يذكر صوص لذي حزب إثيوبيا يدوم برا الكافة أري رأيها نتي قبل عليها دبنا ساتو جمرة كفنو زدلو برلمان خاني I don't know عمرك واخن دينا كي نوح دحان انت كنت زارب دحانا أخلو بقى خدم بقى سلاسي سلازي زي دكيري سلازي انت يخبل دلخو ኢትዮጵያውያን ተጋሩ ኹኑ ኤርትራውያን ኹኑ አምሓሩ ኹኑ አብጎኒ ናይ ዶክተር ወይ ከዓ ናይ ወዲ በሻሻ ናይ ዝዕንዱ ፖለቲካ ከተሳሲዩ ትላኣኹ ተዳኽሩ ዘለኹም ስርዓት ግበሩ ምኽንያቱ እዚ ትማል ኣብ ዳርፉር ዝረኣናዮ ኣብ ልዕሊ ሰላማዊ ሰብ ልዕሊ 2000 ዝወረደ ህልቂት ሓደ ናይ ዶክተር አብይ ደሳሰዮ አጀንዳ እዩ እዚ ኢናቱ አጀንዳ ስለዚ ኣብ ልዕሊ ህዝብኹም ከምዚ ክወርድ تخدوا دلهم من جدي دقيمكم كتحاسبون إذا نايدار فرك أخم حدا أبنت وسيتكم كتناقوا حلي يجبعكم نسلام زبل داخات صعبان بر نخوينات نخط في الزبل أي تصعباني خام خنياتو خينات سلاماو هزبي زتف هزبي زحلق هاجري زعنو كملس زي كان هيوتي زوسد زي خبلكم زدلي جقنا زبلكا نهزبخا سلام كتقبرو له خلخا نهزبخا بجاك تحلفو له خلخا نهزبخا أرباحي نجر كتقبرو له خلخا دا أمبر نهزبخا طفقات كتمنو يلو خلخا أيكون جقنا زبلكا مالوتيو فلطوه حدا سب جقنا ناي هزبو جقنا ناي هاجورو زبحال بخميو كتفلطوه كتقولو لكم ندرار حدا مشت نحدا معالت خلا سيلكم قبل على هزبكم تلا أخت خوينكم هزبكم أطفئكم نبعلكم كي تطفوا اتطفقات معكمون سلازي قدفكم مالتي سلازي حجون معاس بزي يقدس كابت زلخايو من قد طفقات كتقله تقراوا يخون إرتراو يخون أمحرا يخون نزوج عمرو سلام سعيبكا بناتو بوليتيكا تمعزيزكا بناتو من قد خيتكا كاري لوط كاري نفاس ناي سلام كتمت بزقات عمزي يلاو بكم مالتي لب قبارو يا اتخلقت نطبي اب وشتي ኢትዮጵያ ዝግበር ዘሎ ኣብ ልዕሊ ተጋሩን ኣብ ልዕሊ ኤርትራውያንን ማለት እዩ ብዝበዓል ኪሮስ አስፋሃ ዝምራሕ ጉጅለ ከምኡ ናይ ተፈላለየ ብሄራትና ዝተሓወስዎ ጉጅለ ንብሄሮ ኩናማ እንዳዳናገርካ ንብሄሮ ኩናማ ግዳይ እንዳገበርካ ዝግበር ዘሎ ዘይ በቃ ምሻለኩም ብጣዕሚ ግህሰት ኣብ ልዕሊ ኤርትራውያንን ተጋሩን ዜጋታት ዝግበር ዘሎ ኩላህና ክንኩንኖ ክንክእል ኣለና ተፈላለየ ፖለቲካዊ መርገጽ ክህልወና ክእል እዩ ኣብ ልዕሊ ሕብረተሰብና ኣብ ልዕሊ ዜጋታትና ዝወርድ ዘሎ ግህሰት ግን ክንኩንኖ ይግባአና ነፍስ ወከፍ ኤርትራዊ ኩን ትግራዋይ ይኹን ምስ ሓደ ንቁጣናይ ፖሊስ ተሰማሚዖም ብዘይ ሕጋዊ መንገዲ ባዕሎም ኣሰርቲ ባዕሎም ፈረቲ ባዕሎም ቀጻዕቲ ኮይኖም ነዚ ኤርትራውን ትግራዋይን ዝኾነ ኣብ ማእሰርት እንዳዳጎኑ ብገንዘብ ክንድዚ ገንዘብ ክፈል ክትፍታሕ እንዳበሉ ኣብ ሓደ ንቁጣ ባዕሎም ፖሊስ ኮይኖም ባዕሎም ኣሰርቲ ኮይኖም ባዕሎም ፈረቲ ኮይኖም ዝገብርዎ ዘለው እዚ ደው ክብል ክኽእል ኣለዎ በዚ ጋጣም እዚ ንኪሮስ አስፋሃን ሰዓብቱን ኣብዚ ጉዳይ እዚ ኢድኩም ኣቲኩም ዘለኹም እቲ ትእክብዎ ዘለኹም ገንዘብ ክትበልዕዎ ዲኹም ክትርእይዎ ናይ ግዜ ሕቶ እዩ ከልብሲ ኣብ ቅድሚኡ ደሎ ዓጽሚ ዳ ኣምበር ኣብ ልዕሊኡ ደሎ
بتري سلازي رئي مالتيو سلازي ناي قزي حتى يسوم كم مقبارو اتي جنزب نهزبي ويكان زيقاتات إرتراويان انتقارون اندا شفكم اندا قافعكم تأكبوا وزلهم جن نختبل العوا زي فكد حقي خمز اللخعة اي تزنقعوا قبلكم خيل مالتيو ناي زاكب كاي يكونن السخان قجل لخان دايركت زي اب صحلي ناب كيروس اسفها قجل لخان مالتيو اب لعلو خناما تقبروا زلهم متلال السخان صعبتخان اب لعلي إرتراويان تقارون تقبروا زلهم ناي نقدي ناي قزي حطو طرح ناي قزي حطو طرح بزيقاتات بخبرتات التاليل كازا أكب كايو جنزب مچم كسين كاخم تيتحضروا له أي تفقكم من خون مالتي سلازي أب إثيوبيا سلازلهم أب أديس أبا سلازلهم أب تحت فدرال سلازلهم نتزمل كوتا أكل رحيقكم مالت هيكونكم رحيقكم مالت هيكونكم زيا كبرها لكم ويكا زيا ملأخت خلفوا لكم دل مالتي يا سلازي كلهم تجارو نزيز جبر زلو نتوم زيقاتنا قداي زغون زلو بالتفعالي من قد خن حجزهم أقولناهم كوينا خن التحاورهم إزي ناي بوليتيكا فللي زدريو نجراي كونن زدريو نجراي كونن ناي بوليتيكا فللي نهي ربح حزب خان ربح هاجر كان دا أمبر نتفقات حزب خان نتفقات هاجر كان أيكون يبولون كم زن دحر كوينو السغاتكم ون أكلناتهم يخون مالوتيو سلازي كيروساس فها كله تقبرو زلخا كاب حقي إذا تصوره خي مسلكا ناي قزي حطو طرحي مالوتيو كتفدو يا مالوتيو أب زبان كارلو مالوتيو كتفدو يا سخان صعب تخان أب العلو الكسبات تقبرو زلخم بإرتراونتهم بتقرايونتهم طرح نزوم سبات قداي تقبروهم زلهم قداي ناي عدا جنزب قداي ناي مقصلتن قداي سقاب ناي تعنا حمامن ناي موتن تقبروهم زلهم قبل عليهم كم زلو كتفلطوا تقولوا لكم مالتي قدام يتحطات السخا مسعبتها مالتي مسجوجلها مالتي يا زي أخبل دلي كالو توسخت لكم بعلكم كتوسخوا لكم أبتا مودعتا تسالسيت النطبي هاقراو نقحت نا أرباحي سنة حسب هاقراو نقحتنا أبزي مختبزي مچم بزقات أمزي بيلاندينا أمسينا من دينا دلنا نبعل بادراي نبعل دينا مفتي أمسينا من دينا دلنا خمينا خنقصلو خمينا ندادخ نوسخل خمينا خنعبيو حجتا يخب لاوكم ددلي ولا تقاروا ولا إرتراويان أبزي تقبروا مختب بزح اندي خات عزب مجمريا نحنا كنستوعب كنكئل لنا بوليتيكا رقيق لسلسني كنستوعب عمق إلنا نقرات كنعزوب كنكئل لنا مغنياتو نحدول كسب يكون كان تدنق اتسحي زود ما تصدلو سنة حساب نهزب تقراي يطقمو ديو يربحو ديو أبزي خاخت ما مزلكا اندحر ناي هزب خان ناي هاجر كان تقلاسا يكون كا نتسحي زود زلو سنة حساب كأسغا كتعبيون كتقفحون كتسرحلون يزلك من يكون بزي يقدس كلا أي نجر إرتراويان حواتي بزوحنا بزقزينا تفع بزوحنا هالك نقبر مس كله صور ناي بيت السبنان صور ناي هاجرنان تاب تاب بقبرو تاب تاب what happened تاب تاب قبر حواتي تخيت عصوني نحنا إرتراويان سي مصاوت غزي دبال نجر يبلنا مس كله صور ناي سدرابيتنا مس كله صور ناي هاجرنان سي أبز غزي خنطفق خلنا نتسب سلات فتوى أيكون كان تسعبه ويك أسلات تصالقه أيكون كان تروحقه إذا سبزي انتاي سنة حساب حيزو متسأله نهزبه يتأكم ديو نحاقره يتأكم ديو نخبرتاته يعقب ديو ما نكون بزي يقدس نحنا اتسنة حساب أرباحي دا أيدا قدسنا نمبر اتسب أيكون انزا قدسنا
سلازي نقحتنا رأينا كعب خخل الله يحواتي كستخم زيلا كستخم زيلا كستحالفة كستخم زيلا دقي مم صو أجندة نحنا أين ساسيو اندحر زير بحنا خوينو اتنطبي كمر استحيزنا مصينا غزي أين طفالو أين دقمو إنرجي أين طفالو حدا نطبي حزنا خنمص خلنا درب حنا نجر كمص خخل الله جيجا اندحر كوينو حنسب عقبيلكا ختحالف ختكل لك قدلت اندحر الله نتو قدلت مليخا ختحالف ختكل لك بوزح زقبر نجر كلنا أبحنت نجر تبيلنا كنوادر كنتهالخ دو كبل كخلالو بوتجارخون بإرتراويانخون نحد سب تخبره نخبرتات هزبون نخبرتات تاريخون يسرح اندحر الله بزي يقدس كهلا ولقاو هيواتو جزء اللو جزا خلك أي ترخبه أي رخبك أنت ولقاو تفوتو كاين كأني بنات كولقاو من قد خطرخبه خطفوتو خا كوبوين صقم دلو يكونن ابزو دلو مخاتغن مستو كله نجرنا اند حيلنا اند عبنا نخيد علينا نقرا مقدنا خنا حاسبولو زلنا اي حوات نحنا تيفوزو ناي ولقسب ديكونه تيفوزو ناي اربحيسنا حساب تيفوزو ناي حزبنا تيفوزو ناي هاجرنا تيفوزو ناي كبرتاتنا ازينا خنكون زلنا نحنا صقعي ناي اربحيسنا حسابينا خنكون دلنا صقعي ناي ولقسب كنكون اي نخن ولقسب لو مساخالو صباح بحمام قالسو قدفو خل بولق او ربح خصدع خل تلايخو خمص خل تفلطو ነገር يبلكا እቲ ስነ حساب ሒزዎ እንድሕር ድመጻ ኣሎ ስጋዕቲ ጠቃሚ ድበልናዮ ምስኡ ክንጓዓዝ ኣለና ኣብቲ ጠቃሚ ደይ ኮነ ሒዙ ክመጽ ከለኻ እንተ ኺኢልና ንኣርሞ እንተ ደይ ኺኢልና ኸኣኒ مسؤ أو إنكليلا ينبل مخنياتو نحنا خاين السجوم نحنا نقدميت كاين خيد نحنا خال نجر كاين دمع بادراي ماتيو دينا مفت ماتيو حجها باج أدبليخ ماتيو برهانو جلاخ ماتيو كم زندامن دامت عند خد نجر نحنا نقدميت كندني سجوم بتصم زوم تقولنا أجندة زي تأكم زي ربح أجندة أو إنكليلا ينبل ترديكم مني نحنا حقفتن ملأت اند أمبر أو قدلتي أينخون مس كل جيجاتاتو إزي نتصبح اندحر كتقمن نتخيل كوينا زاب كير زي أسي نتصبح اندحر مايك ستي الله خوينه لو ما علت خعك أبغى خيل عندني تصبح هذا درزن بكير خجزي أمو زي أي تدلينني أي لو ما أي جحفاني حجة هجرا وعبيت هجرا وربحة دكيري بمتقرناف بممنزع بمأكاب يخمص زغل بموددار بمتهللاخ بمسحاب بممجات ايمصني تغاروكم قاليكم كريكم كلكم بطعم حد غزيسي اغرم مالوتي اندحنا يربح حزب خوينو نو ازي عندي انا تيريتو ازي عندي انا تي حساب كم زي اخت بلا لو ازي انا تقنعتي نخم يكونن نعخ قنع خوينو دسمعك اتا حدا اخبا خاز عب قنعنا لو اتا حدا اخبا خاز عب ربح خمص خل كم زخونه ريسبكت تقبلو خدكل هلكا هاجراو مخاته بمكببار يخمص زغل حادنت بمكببار يخمص زغل احواتي تقارو خونكم كلكم لحزب تግራይ نسرحنا እንዳበልካ ننحدحدካ منጫት لحزب تግራይ እንዳሕድ تسرح لك እንታይ ደማናጭት አለካ نفسك حتت نفسك فتش እንደሕድ ረብሓ ህዝቢ ኤርትራን ንኽብሪ ህዝቢ ኤርትራን تسرح لك እንታይ ደማናጭት አለካ እንታይ ደባእስ ደተሃላለኻ አለካ ولا حنت ደተሃላለኸ ይብልካ كم سبات كنجاجن خيليناكو كم سبات كنا قدلنا خيليناكو كم سبات كوا بحرياو ولقاو سمعت تحيزنا حريقناكو خنزارب نخيلينا او جن كنحصر دي زلنا او جن تاكودينا كنقبر زلنا او افتتا خيلا دينا كنوحط زلنا نو ويك اب مش كل سب እንዳወጣጠና እንዳምንጨጨናሲ ነጥፋ ግዜሲ ሓንቲ ስድርን ቅድሚት ክስጉም ክንክእል ኣለና ሓንቲ ስድርን ቅድሚት ክስጉም ክንክእል ኣለና ንድሕሪት ኣይኮንናን ከምሽን ትግመል ክንከይድ ዘለና سلازي اتسب السخاء أدلقو السخاء أخبره السخاء تصنعيو السخاء يحسرو دايكونه رديتنا أبسنا حساب أبرباحي سنا حساب انتاي حيزو يزمت زلو انتاي يزبل زلو يربحان ديو سلا هزباي ديو آمياني لا يقبلو بأخبرات يقبلو زلني انرجين جزين حاويسه يسعبو زي تربحنا قرديه ناي ولك أو الزنادية
ناي ولك أو ربح حدا أبزي أتصنح على إلى خدنا بلا خحلف خلالني سلازي يحوات زي أي خلاوكم زدلي ناي سبتي فوزو أين خون زي أي خبل زدلي سلازي زيد صمدو سلام زغوس زلو كما يجرو ناي قرن أفريقيا بوليتيكاو مأزن تقولو بوليتيكاو ربحا يتقولو إزي شبد عدا بروباغندا ناي بعل ود بشاشة عنده بخما يمكن كن رأينا دكيري أنا خم إرتراو تسقط زبالي نجري بالليل بزو صوم زقبروا بروباغندا بزو صوم زقبروا زربا سخف يلني فلتني خقرمكم كم إرتراو يتمت المخنياتو وش أي سلاز فلت بقعت هزمي سلاز فلت بقعت منقستي سلاز فلت أب عسب كيدسي سباي نبرانيلو سباي نبرانيلو السخات اللي يصب كله يكلني إرترات فلت أصب جنا له السخات ري أصب كله يكلني إرترات ري أصب جنا له أبي يالون عنا ملكت مالتي كله تتدلي أخت كتريقول كان ده حركة كأخوانك نهزب إرتران منجستي إرتران يفلت كايون كلا أي نجر كأنا كو خمالالس كله خوكو بحري خير كله خوكو ناتي علامة سلزنا برين برك الزاور دلي أيكون كون وناتك علامة شعبية خاء دكيري إكسراي دقبرلك راجيز قبرلك كليتو نايان شواديو معنتو ناي أدقديو التحساسبو ناي مانتي اللديو إذا إكسراي قبرلك خاء شعبية مالتي يفتشك خاء شعبية مالتي بطريقة من قد زي كونه بيتنوعو زطعما من قد مالتي سخا تاي كم تدلي انتاي كم ترئي سلام انتاي كم تمالالس نجير كاين متخا شعبية قن سلامنتاي يمالالس كالو سلامنتاي يصوع كالو قنا يفلت كايون اي نجر كان سلازد تعدمو زنبركا انتاي دليتكا انتاي من قدخا انتاي اجندخا نختفلت نختصنع على أنبر نختتصنع يكون كانت عدم نيركا ينوزات سخات دوليوسي نختفلت نختفتش خات أطو نيركا أنبر حنقول كا ختفتش مع أنت خان كليت كان عين خان إذن خان نختفتش خات أطو نيركا كم تفتش كا أبع الخانة جير كانا كاو أنت حيس كامت إخاقن حسب سبيلا سأل بحري حيس كامت إخا مالوتي يا زيو بزقات أمزي أنبسا زحلقة إنسسا يبلعني زوموتا مويتو زتصالحو أيبلعني شعبي يا خاني زودق إيه بوليتيكا وسنة حساب أساسني كمل السلكا خمزي خبلكا برلمان تجيرو اندازي ما متيوم كمزيلو خمس تجيرو قال ما لقى خبلخ أي تتصبه مخلياتو أب قرميهم بطعمي زموته بوليتيكاوي أجندة حيسكا تقوع السلزلخا بعلوم متهم مهيرات إثيوبياون قبل علي إثيوبيا زلو مرقة من السقاتن يقلصوا له مالتي سلازي كم تنبسا زحالق زموت انسسا زي بلع شعبية خا زودق بوليتيكا أي أساسني قزيه يتفعلوني السخان تاي كم تبلنبر شعبية تاي كم زقبر أي تفلتني خا مالتي يبل كان بقعات مالتي ده حزني تهزبي إثيوبيا عدلنيا يكونن كمزي زوم مهورات إثيوبياويان قبل ورد صنحت مالتي ارقمنا إلهم بقى ارقمنا إلهم مالتي سلازي بزح بعلوم الزارو لو زولو أجندا ناي بوليتيكا مالتي أبز ساعات زخاء نتي خقبرو زقني دانكيرا مساسي بايتا سيينلو أبهل وسان لق وسان أقات إموي زولو مالتي السون بتوم مدر مركنيا أنشابيناتو مالتي بطعم يزقرم مالتي حطو هزبي إثيوبيا يكونن دليت هزبي إثيوبيا يكونن واه أيقرمكم إثيوبيا سي خندي إرترا وليدا تحضريا كندو في أخم تحضر كتفلت ده على ساعات زي إثيوبيا أمنتاي تصلالوت ناي شجر بزح متزاربكم بتسوز بالو جندك إيه كلكم كنتوا تنوع عنكم كلكم كا يردعكم كلكم كأطفال توصل زخونكم يمالتي لازم إزاي تريتو نيرو دكيري كده يبقى حد خلته حسب توسخي بزند بالكون نتبتات
يا ويلكم حوات ويلكم بين اب ماستر مرحبا متكلي شكور مرحبا ده هيكم مايكي سويت كين كعراوك دسين كعراوك جدا لونج تايم نايم حكي با أقطع مخفتة بالكوا تيك توك ريم سبالكوس سميدة وطفي تابخ از عمتاوي نتفتات زقبرلو نديو زغزي زوان زابور تاشم تخونيها اوكي قرب كما كان يخر سلام يا حوي قرب بزغنا دحان اذا مسلتي قال حيزه يصنح كونه طبي كلكم كاسل برقيق تكاتاتلو ودلكم كا ناتكم خستايك توسخلو ويلكم بين اب حاونا اسكي قلبلنا انا بقى عدل يغني له يا ጽቡቕ ሓበሬታ እዩ ጽቡቕ መረዳእታ እዩ ኣብ ሰለስቲኡ ነጥብታት ምናልባት ካብ ሰለስቲኡ ሓደ ቀዳማይ ካልኣይ ሳልሳይ ተባሂሉ ብመስርዕ ተሰሪዑ ወይ በትኽስታይ ብደረጃ ኣገዳስነት ቀዳማይን ካልኣይን ሓበሬታታት ክብሎ ክእላነ እቲ ቀንዲ ደገድስ ነጥቢ ኩሉ ግዜ ሰብ ክርድኦ ዘለዎ እቲ ሳልሳይ ነጥቢ ምዕባይ ንቕሓት ኣብቲ ዝኸይድ ዘሎ ጉዳያት ማንም ሰብ ንሃገሩ ዝምልከት እቲ ምዕባይ ንቕሓት ብጣዕሚ ወሳኒ እዩ እዚ መድረኽ እዚ ኸ እዚ ናይ ማሕበራዊ ሚድያ መድረኽ ከም ዘለናዮ ሕጂ ንኣብነት ቲክቶክ ኣዝዩ ዓንተወይ እውን ጠቕስዮ ነርኪ ናይ ኢትዮጵያ ሰበስልጣናት ንገዛእ ርእሶም ንሳቶም ውስሒብናዮም ናብዚ መፂኦም ትብል ነርክኖ ኣገዳሲ ነጥቢ ንምንታይ መፂኦም ምክንያቱ ዓበይቲ ዲፓርትመንትስ ክፍሊ ዜና ዝበሃል ድውንንዎ ብሚኒስትሪ ደረጃ ዳርጋ ብዙሕ ሃገራት ዝእለ ኩሉ ዓይነት ናይ ሕትመት ናይ ድምፂ ናይ ምስሊ ማዕከናት ዘለዎ ኣብ ታሕቲ ኢዶም ኣሎ ሜድያታት ቴሌቪዥን ኣለዎም ጋዜጣታት ቁፅሪ ዘይብሉ ኩሉ ዓይነት ሜድያ ኣሎ ስለምንታይ ናብ ቲክቶክ መፅኦም እንተዳኢልካ ትሕቶ ብኡ ክጅመር ይከኣል እዩ ምክንያቱ ወይ ኣብቲ ናቶም ማዕከናት ዝዝርግሕዎ ዘለዎ ሓበሬታ በቲ ዝግባእ እቲ ሰብ ይከታተሎ የለን ይብሉ ኣለዉ ወይ እውን ኣብቲ ማሕበራዊ ሚድያ ንዘሎ ሰብ ኣብኡ እቲ ፖለቲካዊ ጉዳያቶም ክሸጥዎ ዝደልዩ ነገር ሒዞም ክመፁ ተበጊሶም ኣለዉ ማለት እዩ ሕጂ ቀሊል ኣይኮነን ተራ ነገር ጌራ ኣነ ኣይወስዶነ ምክንያቱ ሓደ ብሙሉእ ገለ ዝውንን ዓብ ገዛ ዘለዎ ሲ ኣብ ኣፍ ደገ ገዛ ቁሪ ከሎ ኣብ ቴንዳ ክድቅስ የኢሉ ክመርፅ ኣይክእልኒ እንታይ ሓለፋ ኣላታ እታ ንእሽተይ ገዛ ወይ ከዓ እታ ብደገ ክትሪኣ ከለካ ሲ ካብቲ ናቱ ኣዝዩ ዓብ ገዛ ጉሩም ገዛ ኩሉ ደለዎ ትብሎ ሲ ስለምንታይ ናብቲ መፅእ ኣሎ ኣብኣ ዘላ ናይቲ ሰብ ንምርጩ ዝቃነየቶ ነገር ክፍለጥ ክከኣል ኣለዎ ሕጂ ብቐንዲ ብናተይ ግምት ሓበሬታ ንምሃብ ዘይኮነ ሓበሬታ ዲስቶርት ንምግባር መፁ ከም ዘለዎ እየ ክግምት ድኽእል ሓበሬታ ንምውቃዕ እዋ ምክንያቱ ሓንቲ ንእሽተይ ኣጋጋይት ነገር ሰሰዲዶም ወፂኦም ነቲ ሰብ ከም ዝባላዕ ክገብርዎ ካብቲ ቀዳማይ ዓብ ዝኾነ ኣርእስቱን ኣንፈቱን ኣውፂኦም ኣብ ሃለውለው ንኸእተውዎ እዮም መፂኦም እምበር ንዝበሃል እኮ ናይ መንግስቲ መግለፂ ኣብ ቲክቶክ ንበብ ድዩ ኣዋጃት ኣብ ቲክቶክ ንበብ ድዩ ብፌስቡክ ይግለጽ ድዩ ዓበይቲ ዕቱባት ጉዳያት ሕጋውያን ዝኾኑ ሕጋውነቶም ሒዞም እንድኸዱ በቲ መንግስታዊ ዋኒን ዘለዎ ትካላት ናይ ሓበሬታ ናይ ዜና ማዕከናት እዩ ሕጂ እዞም ሰባት ሩኡያት ዓበይቲ ናይ ፖለቲካ ስራሓት ዝሰርሑ ናብቲ ቲክቶክ ክመፁ ከለዉ ዝጎደለ ሓበሬታ ክህቡ ክምልኡ ዘይኮነ ምክንያቱ ንዕኡ ንምግባር ናቶም ዝኾነ ዓበይ ቻነላት እናሃለዎም ኣብቲ ካልእ ዝመፁ ደለዉ ነቲ ክመፆም ዘይከኣለ ሰብ ኣብ ቦትኡ መፂኦም ሓበሬታ ንክህቦ ኢለ ይግምት እንታይ ደኣ ተጋጊዎ
እዚ ብዝተፈላለየ መገዲ ክግበር ከኣል እዩ ንኣብነት ኣነ ኣብዚ ናይ ኤርትራውያን ማሕበራዊ ሜድያታት ክከታተሉ ኣብ ዝቐነኹ እዋናት ደየድሊ ክትዓት ናይ ሃይማኖት መፅእ እሞ ኣዝዩ ብዙሕ ሰብ ኣብኡ ሆ ክብል ትሪኦ ሕቶ ሃይማኖት ኣነ ሓደ ዝኣምኖ ሃይማኖት እንተደኣ ኣለኒ ኣባይ ጥራሕ እዩ ዝውዳእ ምክንያቱ ኣነ ይኣምን ኣለኹ ብል ኣባይ እዩ ዝውዳእ ኣብ ክትሕ መፅአ ወይ ካልእ መፅኡ ክቃጥዓኒ ኣብቲ ናትካ ፅሑፍ ደሎ ዝከምዚ እዩ ዝብል ደሎ ኣይኮነን ኣነ ከዓ ነቲ ሓደ ኣብቲ ናትካ ፅሑፍ እባ ከምዚ እዩ ዘሎ ክብሎ ደረተ ይሓልፍ ኣለኹ ኣነ ይኣምነ እንተኢሉ ናብቲ ዝኣምኖ እምነት ሓደ ሰብ ነቲ ናቱ ከምቲ ናተይ ክኽበር ዝደልዮ ነቲ ናቱ ከዓ ክኽብረሉ ጥራሕ ካባይ ትፅቢት ድግበር ኣይኮነን ኣነ መርሚረ ነቲ ናይቲ ሓደ ኣብ ናትካ ከምዚ ጌጋ ኣለዎ ወይ ከዓ እቲ ካልእ ሰብ ንዓይ ነቲ ናትካ እምነት ከዓ ከምዚ ጌጋ ኣለዎ ክብለኒ ቅቡል ኣይኮነን ንዓመታት ዝነበረን ዝነብርን ዝቕፅል ደሎ ሃይማኖታት ብምክብባር ዝኸይድ እቲ ከምኡ ዓይነት ምትንኻፋት ከዓ ኣብ ነብሲ ወከፍ ናይ ታሪክ እዋናት ንነብሲ ወከፍ ሃገር ተንኪፉ ድሓለፈ ስለ ዝኾነ ገለ ሰባባት ኣካላት ናይ ፖለቲካ ክሳብ ሕጂ ይጥቀሙሉ ኣለዉ እሞ ተመሊሱ ካብ ኣጀንዳ ከዓ ኣብዚ መድረክ ማሕበራዊ ሜድያ ናይ ኤርትራውያን ብብዝሒ ቅልቀል ርኦ ስለ ዘለኹ ኣሃ ክብል ክኢለ ምክንያቱ ትስክፍቱ ዓብ ኮይኑ ካብ ዝገርም ንብዙሕ እዋናት ኣብ ንሕና ናይ ሃገርና ናይ ኤርትራ ታሪክ ክንወስድ እንተደኣ ኮይና ብዝተፈላለየ እዋናት ካብ እንግሊዝ ተጀሚሩ ድሕሪኡ ብሃይለ ስላሴ እዚ ናይ ሃይማኖት ድበሃል ኣርእስቲ ብዓብኡ ነቲ ሕብረተሰብ ኤርትራ ገሚዕኻ ክታርመሉ ትኽእል ንሱ ኢሎም ንነዊሕ ሒዞሞ ከይዶም እዮም ሕጂ ተመሊሱ ዝመፅእ ደሎ ኣብ ዘመናዊ እዋን በዚ ማሕበራዊ ሜድያ ከዓ ኣዝዩ ብብዝሒ ብፃዕቂ ንዕኡ ይቕልቀል ኣሎ ኣብ ገለ መድረክ እንተደኣ ተወኪስናዮ ኣቦታትና ዘይኮነ ኣብ ሓጎታትና እውን ላደሙሉ ኣዝዩ ብውሕል መገዲ ፈቲሖሞ ዝኸዱ እዮም ኣብ ታሪክ ኤርትራ ሓደ ንኡስ ግጭት ጥራሕ ይጋጢሙ እቲ ንኡስ ግጭት ከዓ ብመደብ ተሰርሐ እዩ ምክንያቱ ኣብ እዋን ናይ ፌደሬሽን እዋናት ነቲ ጠለባት ናይ ህዝቢ ኤርትራ ናብ ናፅነት ገፁ ብል ስለ ዝነበረ ኢትዮጵያ ነቲ ናይ ምሕብላል ሕቶታት ንምምፃእ እቲ ናይ ምክፍፋል ስምዒት ናይ ሃይማኖት ኣብ ግምተ እትዮም ሽዑኡ ዘልዓልዎ ነጥቢ ነይሩ ዋላ ብታሪክ እንተደኣ ጭቡጥ ክኾነልኩም ደሊኹም ነቲ ጉዳይ ዝጠቅስ መፅሓፍ ኣሎ ታሪክ ህይወት ሸክ ኢብራሂም ሱልጣን ዓሊ ዝብል ታሪክ ህይወት ሸክ ኢብራሂም ሱልጣን ዓሊ ካብ 1949 ክሳብታ ዝሓለፉላ 1987 ሓደ 300 ገለን ፊልዮ ዘለዎ መፅሓፍ ኣሎ ብኣብቲ ቦታ ዝነበሩ መሪሕ ክደት ፃወቱ ዝነበሩ ሓርበኛ ነብሲ ወከፍ ፍፃመታት ብተባህለ ዘይኮነ ንሳቶም እውን ዝተዋስኡሉ ፍፃመ ስለ ዝኾነ ቀዳማይ ደረጃ ሰነድ እዩ ንዓና ማለት እዩ እንታይ ተገይሩ ብጭቡጥ ኣብኡ ዝጠቐስዎ ኣሎ ትፍፃመ ኣሎ ንኣብነት ሓደ ኣማኒ ከም ዝቕተል ተገይሩ እቲ ዝቐተሎ ሰብ ካብ ኢትዮጵያ ድመፀ እዩ ሃይማኖቱ ፈልዩ ቀቲልዎ እንደገና ምስ ቀተሎ እቲ መዋቲ ብመሰረት እምነታዊ ኣገባብ ኣብታ ዝሞተላ ቦታ ክቕበር ነይርዎ ነዚ ንዘይምግባር ግን ትሬሳ ተታሒዙ ካብቲ ቦታ ከም ዝንቀሳቐስ ተገይሩ ኣብዚኣታ ግጭት ከም ትመፅእ ብመደብ ተሰሪሑ ማለት እዩ ኣብዚ ግጭት እዚ እንግሊዝ ከለው እዩ ናይ 65 ሰባት ህይወት ጠፍኣሉ ኣብ ታሪክ ኤርትራ ንመጀመርያ ግዜ ብመደብ ዝተገብረ ግርጭት ነይሩ ማለት እዩ ድሕሪኡ ግን እቲ ጠንቁ ኣፀቢቆም ስለ ዝፈለጥዎ ክልተ ኣቦታት ኣስማቶም እውን ተጠቂሱ ኣሎ ኣብቲ እዋንቲ ዝነበሩ ናይ ሃይማኖት መራሕቲ ብክልቲኡ ወገን ብምስልምናን ክርስትናን ኣብኣ ከለዉ ኮፍ ኢሎም ተዘራሪቦም ታጠንቃ ፈሊጦማ ብቅፅበት ፈቲሖሞ
ተሓታት ዝገበርዎ ኣካል ከዓ ትኺሎም ነቲ ስርዓት ናይ እንግሊዝ ምክንያቱ ንዑ ተሓሊፉ ጭቡጥ ዝኾነ ነገራት ነይርዎም ማለት እዩ እዚ ናይ 80 ዓመት ታሪክና እዩ ኣብ ቅድሚ 80 ዓመት ዝነበረ ብኸመይ ኣገባብ ተፈቲሑ እንታይ ከይፍተን ነይሩ ክንርኢ ንኽእል ኣብዚ መድረኽ እዚ ከዓ በዚ ዘለናዮ ማሕበራዊ ሜድያ ብተደጋጋሚ ኣዝዩ ብቡርቱዕ ኣብዚ ኣነ ከም ዝተዓዘብክዎ ምናልባት ኣቐዲሙ ነይሩ ክኸውን ይኽእል ሕጂ በዝን ናይ ሃይማኖት ግሩፖታት ሒዞም እቲ ሓደ ኣብቲ ናይቲ ሓደ ሃይማኖት ላዕለዋይ ክኢላ ኮይኑ ኣንቢበዮ እንደ ከምዝን ኣሎ ኣብቲ ናቶም ፅሑፍ ከምዚ እዩ ዝብል እቲ ሓደ ከዓ ነቲ ናይቲ ሓደ ሃይማኖት ኣንቢበዮ በዝን ከምዚ እኮ እዩ ድብል ድበሃል ኣዝዮም የማንን ፀጋመን ድታፋነኑ ጉጅለታት ሒዞም ይኸዱ ኣለዉ ኣብ መጨረሻ እንተደኣ ኢልካ ግን እንታይ ንምባል እዩ ግርጭት ደይምርዳእ ንምፍጣር ኮነ ኢልካ ተሓንቲ ነቃዕ ከነምፃላ ንኽእል ነጥቢ ተባሂሉ ዝመፀ እምበር ኣብቲ ታሪክ ናይ ምህናፅ ኤርትራዊ ሃገራውነት ቀደም ኣቦታትና ዘይኮነ ቅድሚኦም ኣቦታትና ሰውራ ጀሚሮም ኣሌሞ መፅኦም ተተባሂሉ ቅድሚኡ ብሓጎታትና ግን ለቢሞም ብምቕሉል መገዲ ዝፈትሕዎ ማለት እዩ ስለዚ ካልኦት ኩላትና ከምዚኢታት ግርህ ኢልና ንኣትዎ መድረኻት እንተደኣ ገዛውቲ እንተደኣ ኣሎ በዚ ደረጃ ዝንቕሓት ተዓዚብና ክንቀርቦ የድብል ስለዚ ወሳኒት እያ እዚኣ ንዓይ ከም ዝስማዓኒ እቲ ካልኣይ ኣብቲ ናይ ኢትዮጵያ ጉዳያት ኣብ ኣዲስ ኣበባ ዋላ ኩሉ ሰብ ቤተሰብ ኣብኡ እንተደኣ ኣለዎ ደሃይ ክገብር ኣነ ኸማን ምሕፀም ብውልቀይኮም ዝብል ሓበሬታታት እውን ሰሚዕ ኣለኹ ኣብ ሳልስቲ እዚ ብተደጋጋሚ እቲ ሓበሬታ ኣዝዩ ድቃ ዝኸሊ እዩ ምክንያቱ ዋላ ብሓደ ፖለቲካዊ ኣንፈት ጥራሕ እዚኣቶም ሲ ተባሂሉ ከም 98 ኤርትራውያን ዜጋታት ተሰጊጎም ወይ ተጠርጢሮም ፖለቲካዊ ንጥፈታት ጥራሕ ነይሩ እንተዝኸውን ምናልባት ሓደ ክስታይ ክትብሎ ትኽእል ንኣህጉራዊ ትካላት ነቲ ናብኡ ደለዋ ኤምባሲታት ሓቢርካ እውን ክዓርፍ ይኽእል ዶ ትብሎ እዚ ግን ክልተ መልክዕ ደለዎ እቲ ሓደ ፖለቲካዊ መልክዕ ከምኡ ጌርካ ምድሃል ነቶም ኣብኡ ደለዎ ኤርትራውያን ተጋሩን ኮይኑ እቲ ካልእ ግን እተን መደበራት ናይ ፖሊስ ድኳናት ናይ መሸጣ ሰብየን ተቐይራን ኣብኡ ዝሕብሩ ኣለዉ ድኳናት ልክዕ ድኳናት ኣብኡ ዝሕብሩ ሰባት ኣለዉ እዚ ንትን ድብሉ ኔውነጀው ኢሉ ገሊኡ ዝነብር ዝሰርሕ ነብሱ ዝኽእል ድዩ ገሊኡ ከዓ ካብ ደገ ደሎ ቤተሰብን ፈታውን እንዳተሓገዘ ዝነብር ድዩ እዮም ደእትዎ ልክዕ ናይ መሸጣ እዩ ይኣቱብቲ ቤት ማእሰርቲ ክንደይ ትኸፍል እዩ ይወፅእ ድሕሪኡ ካልኦት ከዓ ብገለ ኣለዉ ኣብዚ ግን ኣልዕል ኣቢሎም ተማኡ ደለዎ ሓለፍቲ ናይ ፖሊስን ኣካላት ናይቲ ከምኡ ዓይነት ብልሽውና ባዕሎም ፈሊጦም ኣብ መገዲ ብመልክዑ ኣላለዮም ወስድዎ ኣለዉ ነቲ ሰብ ክበሃል ኣይክእልኒ ኮነ ኢሎም ነቲ ኣብኡ ደሎ ኤርትራዊ ኹን ዋላ ተጋሩ እውን ግዳያት ናይቲ ፀገም ኮይኖም ስለ ዘለዉ እዛ ክትብለያ ፀናሕካ ሓበሬታ ንዓይ እውን ከም ዘላትኒ ኣርጊፀ ክብላ ደሊ ኣብቲ ሳልሰይቲ ነጥቢ ብዛዕባ እቲ ድፍክርዎ ደለዉ ገለ ዝብልዎ እቲ ናይ ኢትዮጵያ ሰበስልጣን ኣብዚ ሕጂ እዋን ናይ ነዊሕ እዋን እዩ መልክዓት እዩ ድቕይር ነይሩ እምበር ናይ 80 ዓመት እዩ ናይ ታሪክ መፅሓፍቲ እንተደኣ እንዳንበብናዮ መፂና ዘቕስና ኣይኮነን ምክንያቱ እንዳዘናጋዕካ ከምዚ እንዳበልካዶ በቲ እንዳሓዝካዶ ገለ እንዳገበርካ ኣብ መጨረሻ እሱ ከኣቢ ከሎ እታ ናይ ኩናት ኣማራፂ ደዲ መፀ ስርዓት መፅእ እሞ ከይሰለጠት ትኸይድ ኣብዚ ግን እቲ ንቅድሚት ከይከይድ ኤርትራዊ ፖለቲካዊ ህንፀቱ ተሓጊቱ ቁጠባዊ ህንፀቱ ቆሊፎም ሒዞሞ ቁጠባዊ ምዕባለ ቆሊፎም ሒዞሞ ምክንያቱ ኣብ ውሽጢ ሽቁረራ ከም ነብር ገብሩና ኣለዉ ማለት እዩ እንታይ ትሕቶ ሰላም ዝመስል ሃዋህው ፈጥርቲ ሓደ መፅእ ኣብ ክንዲ ሓቀኛ ሰላምን ምርዳእን ድሕሪኡ ብውሽጢ ድጎል ናይ ምጉባጥ
ኣጀንዳታቱን ሒዙ ይመጽእ ኣብቲ ግብራዊ መልክዕ ግን ትፈኸራታት እቶም ወታደራት ድብልዎ ሓደ ወታደር ብዙሕ ዝዛረብ ብባህሪኡ ዓቕሚ ክስእ እንከሎ እዩ ኣይ ወታደራት ኣይዛረቡን እቶም ናይ ፖለቲካ ሰባት ዛረቡ ኮኑ ሕጂ ብኡ መጠን ነታ ሃገር ንኤርትራ ኣዝዩ ናይ ጎበጣ ፀገማት ክህልዋ ኢልካ ብዙሕ ኣይተብልን እታ ኩሉ ግዜ ንሓና ሻቅሎትና ግን ሓደ ንምንታይ እዞም ሰባት እዚኦም ኣብ ሻቅሎት ጥራሕ የንብሩና ኩሉ ግዜ ካልኣይ ነገር ይንኣሲዕ በኩናት ከፊቶም ናይ ሓደ ዜጋና ህይወት እውን ሃገር ንምክልኻል ተባሂሉ ዝኽፈል መስዋዕትታት ንምንታይ ኣይ መረረና እንዲ መስዋዕቲ ናይ 80 ዓመት መስዋዕቲ ንምንታይ ከምዚ ሕጂ እዚ እንተደኣ ኮይኑ ትውህብ ሓቂ እቲ ኤርትራዊ ከንታ ክገብር ኣለዎ በብ ዘለዎ ዋላ በዛ ዘለና ሕጂ ማሕበራዊ ዓውዲ ካብ ቀዳምነታት ኣሎ ሕጂ ተዓቕምታትና ፋሕ ከብልዎ መፅኦም በሓሊና ሙፍቲ ድሮ መፅሎ ናይ እስላም ናይ ክርስቲያን ድበሃል ገለ ኣዋልድ ከምዚ ኣወዳት ከምዚ ገለገለ ድብል ነቲ ዓቕምኻ መፅዩ ዘጥፍእ ብትንትን ደብለካ መዓት ቻነልስ መዓት ገዛውቲ ኣብኡ ኢና ንወፍር ደለና ስለዚ እዚ እታት ምርዳእ እውን ኣካል ሃገራዊ ንቕሓት እየ ድብል እሞ ቅሬታ ነዊሕ ተዛሪበ ቀኒየላይ ናይ ብሓቂ ፅቡቅ እታ ናይ ዓንተ ወይ ድበልካያ እዛ ናይ መወዳእታ እኳ ድሓራ መወዳእታ ክልዕላያ እዛ ነጥብ እዚ ድቐነየ ብፍላይ ናይ ደቂ ኣንስትዮ ናይ ገለ ድበሃል ማለት እዩ መወዳእታ መዕፀው ክገብራ እየ ኣብዚኣ ሓንቲ ግን ንእግረ መገድኻ ከተብርሃልና ሲ እዚኦም ሕጂ በዓል ባድራይ ወይ በዓል ዲና ሙፍቲ ኩሎም እዚኣታቶም ዝመፁ ሲ ግጭት ንምፍጣሩ ኢልካ ሕጂ እቲ ግጭት ሲ ብዝተፈላለየ ተለኣኽቲ ብቕዓት ዘለዎም ዘይብሎም ብዘየገድስ ሲ ፀኒሑ እዩ ብብሄራትና ክመፁ ብዞባታትና ክመፁ ብሃይማኖት ክመፁ ብታሪክና ብክብርታትና ኩሉ እቲ ክብርታትና ንብሎ ሰማዕታትና ተጋደልትና ስንኩላትና ኩሉ ደቂ ኣንስትዮና እዚ ኩሉ እዚኢታት ሲ ክመፁ ፀኒሖም እዮም ሲ ብኦም ደኣኸለ ኮይኑ ድዩ እዚኣቶም ሲ ከም ስርዓት ተመዊሎም ገለ ኣጀንዳ ተሰሪዕሎም እዮም ድመፁ ሕጂ እሳቶም ሲ ስለዘየድምዑ ድዮም ባዕሎም ክመፁ ክኢሎም ኣብዚ ባዕሎም መፅኦም ሲ ግጭት ንክፈጥሩ ዝበልካያ ሲ እንታይ ርእይቶኻ እንታይ ከመይ ፅቡቕቲ ሕታ ምክንያቱ ንሓደ ፖለቲከኛ ናይ ፖለቲከኛ ሰብ ኣብ ድለዓለ ፅፍሒ ዲፕሎማስያዊ ተመክሮ ዘለዎ ብዙሕ መተንተኒታት ኣለዎ ክዛረብ ከሎ ዋላ እቲ ኣካላዊ ምንቅስቃሳቱ ገና ናብቶም ቃላት ከይበፃሕካ ኣብ በብመድረኹም ዝተፈላለየ ክዳን ገይሮም ለቢሶም ክኸዱ ንሪኦም ንኣብነት ናይ ኢትዮጵያ መራሕቲ ንደቡብ ናይ ሲዳማ ክኸይድ ኣሎ ክበሃል ከሎ ሲዳማ መስል ናብ ገለ ክኸይድ ከሎ ናብ ገለ ምክንያቱ ብውሕዱ እታ ስራሕ ፖለቲካ ካብታ ምሳል ናይ ክዳን እውን 100 ድያ 2 ድያ 3 ደረጃታት ስለ ዘለዋ ኣብ ዘረባ ምስ በፅሓ ከዓ ንገዛእ ርእሶም ኣነ ዋላ ሓደ ክስታይ ኣፍልጦ ዕሙቕ ድበለ የብለይን ግን ንገዛእ ርእሶም ቶም ፖለቲከኛታት እቲ ፌስ ቫልዩ ድበሃል ቃል ብቃል ድወፅእ ዘሎ ነቲ ቃላት ንዕኡ ኣይኮኑን ዘንብብዎ ሰመንቲክስ ድበሃል ኣሎ ከምዚ ምስንጣቕ ፀጉሪ ሓንቲ ፀጉሪስ ክስንጥቃ ይትኽእል ኒኻኖ ንሳቶም ኣብ ቃላቶም ግን ከምዚ ምስንጣቕ ፀጉሪ ገይሮም እዮም ዘንብብዎ ነቲ ቃላቶም ምክንያቱ ሓደ ሰብ ሰዓት ተዛሪቡ ኣብቲ ውሽጢ ሰዓት ነታ ውሽጢ ሓደ ደቂቕ ደሕልፋ ዕላማ ታርጌት ዘለዋ መልእኽቲ ንዕኡ ድሽፍን 59 ደቂቕ ይኸውን ሕጂ ስኻ 59 ደቂቕ ኢኻ ትሰምዖ እታ ናቱ ኣብኣ ደላ ታርጌቱ ግን እታ ሓንቲ ደቂቕ ዝተዛረባ እያ ኣብዚ ሕጂ ኣብ ስልጣን ደለዉ ሰባት ስለ ዝኾኑ ከዓ ኣብዚኣ ንሕና ተዛሪብና ክንብል ከለና 40 ዲና 50 ሰብ ኣለና ኣብዚ በቲ ናይ ኒክኔም ናትና ድዩ ዋላ ብሓቀኛ ሽም ድዩ ገለመለ ክስቶ ዝበሃል እኮ ከምዚ ኢሉ ነይሩ ኣብዛ መድረክ እዚ ንኣብነት ኣብ እንዳመትከል ገለ ክንብል ንኽእል ንሳቶም ድዛረብዋ ግን ዲና ሙፍቲ ምሽ ንብል ኣለና
ዲና ሙፍቲ ቶም ኢትዮጵያውያን ደይኮኑ ንዓና እውን ከም ሰብ ጉዳይ ንሕና እውን ክንፈልጦ ዘኽእል ጽልዋ ደለዎ ወይ ፖለቲካዊ ቦታ ስለ ዘለዎ እዚ መጽኡ ግን እንታይ ይድዛረብ ኣብታ ቦታ ንኣብነት ኣነ ካብ ተዓዘብክዎ هو ፕሬዚዳንት ኢሳያስ እውን እኮ ኢሉ ነይሩ እኮ እዩ ማለት ምስ ኣብይ ክዘራረብ ከሎሲ ተሓሰቡን እኮ ደይስኹም ተጠቀምኩምሉ እኮ ሓንቲ ፀገም የብሉን ሲ ይብል ነይሩ እኮ እዩ ድሓር ካብኡ ሓሊፎም ናብቲ ግብራዊ ነገር የማቢሎ እምበር ፕሬዚዳንት ኢሳያስ እኳ ብዙሕ ግዜ ሲ ኣለዎ ከምኡ ዝብሎ ድብል ቃል ኣውፅዩ ሕጂ እቲ ብድሕሪኡ ደሎ ዘረባ ንዓይ ትርጉም የብሉን እዚኣ ናይ 30 ሴኮንድ ዘይተኣክል ቃል ዲና ሙፍቲ ነዚኣ ክፉን ብናተይ ማለት እዩ ካልእነ ናብቲ እንታነ ክህብ ይኽእል ንዓይ ግን እዛ ነጥብ እዚኣ ክፉን እዩ ናብቲ ማሕበራዊ ሜድያ መፅየ ድብሎ ምክንያቱ ናይ ምጥርጣር መንፈስ ኣሃ እሞ ካልእ ገለ ነገር ኣሎ እምበር ክቐርቦም ከሎሲ ብመሪሕነት ደረጃ ወንተ ተጠቀምኩምሉ እኮ ሓንቲ ፀገም የብሉን ይድብሎም ነይሩ ስለዚ ካልእ ነገራት እያ ማለት እዩ እታ ደይ ተራድኦም ደላ ተባሂልካ ናብ ካልእ ተብል ሕጂ እዚኢታት ንምፍጣር እዩ እምበር ሓበሬታ ስለ ዝጎደሎ እቲ ሰብ ወይ ናይ ሓበሬታ መውሃቢ ማዕከን ስለ ዝተሰኣነ ኣይኮነን ናብ ቲክቶክ ዝመፁ ምክንያቱ ኣማኢት አንሸሓት 10-20 ዘለዎ ኢትዮጵያን ብሮድካስቲንግ ሰርቪስ ድበሃል ዋልታ ድበሃል ገለ ድበሃል ኩሉ ማዕከናት ዘለዎ ቻነልስ ኣለዎም ኣብዚ ዝመፁ ግን ኣብ ውሽጢ እኩብ ክስታይ ፀገማት ዝፈጥራ ኣብቲ ውሽጢ ሕብረተሰብ ኣየናት ኤን ናይ ጥርጥር መንፈስ ክፈጥራ ዝኽእላ ድብል ሕጂ እዚአን ሓሳሳት እየን ብዚ እዝንኻ ፅቢቕካ ከምዚ ዓንተ ወይ ድበልክዎ ጨጉሪ እንዳሰንጠቕካ ድንበባ ቃላትን ሓሳባትን እየን እምበር ኣብኡ ከለዋ ተዘፍዚፈን ኣይትረኽበን ኢኻ እሳቶም ዝመፁ ከዓ ነዚኣተን ንምድርባ እዩ ከምኡ ኢለ ድሓስብ ብጣዕሚ ፀለውቲ ስለ ዝኾኑ ሴት ተኸስታሽም ክገብሩ ማለት እዩ ቴንሽን ናይ ብሓቂ ይቐኒልና ቤና ብሓውና ማስተር ናባኻ ወይ ከዓ ፀኒሐ ክዛረብ ኢልካ ነርካ መኒ ካብ ላዕሊ ዘለኻ